ደጋጊምኪ ድመቒ ከም ሓቂ። ሰላም ዝኸበርኩም ተኸታተልቲ ስቶሪ ፕሮዳክሽን፣ እምበኣር ሎማዓንቲ ኸኣ መቐጸልታ ናይ ዝሓለፈ ክፋል ህይወት ዝፈተኖ ፍቕሪ ትብል ዛንታ ሒዝናልኩም መጺና ኣለና። ከምቲ ኩሉ ግዜ ንብለኩም ኣብዚ ቻነል ፕሊስ ሓደሽቲ ተኾንኩም ሳብስክራይብ፣ ነዚ ቪድዮ ኸኣ መታን ናብ ኩሉ ክበጽሕ ላይክ ክትገብሩ፣ ናብ ኣዕሩኽትኩም ከኣ ክትሰድዎ ብልቢ እናተማሕጸና ናብቲ ዝስዕብ መደብ ክነብለኩም። ህይወት ዝፈተኖ ፍቕሪ ሻሙናይ ክፋል። ኣደይ ትዕበ ግን ኣየቕለባሉን። ነቲ ዝነጥብ ዝነበረ ማይ ምድር ቤት ከይቕጨቁ፣ መሰበኒ ዶ ጥስቲ ዶ ክብላ፣ ወይ ህድማ ኣብ ክልተ ተገሚዑ፣ ነደይ ትዕበ ኣብ ሕቑፈን እንከለዋ፣ ረዳኢ ዘይብለን ሒዝወን ናብ መሬት ተላገበ። ኣደይ ትዕበ ዳቕያ ቆልቋል ምስ ሓመዱ ሃንደበት ኣብ መንበስበስተን ዓሊቡ ምስ መሬት ተጣበቐን። ኣብ ውሽጢ 10 ደቓይቕ ዘይመልእ ድማ ህይወተን ኣብ ህድመአን ተረፈት። ህድሞ ከም ቅናት ምድሪ ኣብ ክልተ ተመቒሉ። እቲ ንውሻጠ ሸነኽ ዘብል ነደይ ትዕበ ሒዙ ንመሬት ተላገበ። እቲ ንደንበ ገጹ ዘብል ድማ ንበይኑ ኣርባዕተ ኣዕኑዱ ሒዙ ጠጠው በለ። ዝዘንብ ዝነበረ ማይ ኣባጅጎ በብቑሩብ ዝሒሉ ክጸፍፍ ምስ ጀመረ፣ ልዋም ምስ ኣቦይ ወልደገርግስ ከም ዝጸፈፈ ረኣይዎ። ኣቦይ ወልደገርግስ ምርኩሶም ሒዞም፣ "እሞ ንኺድ ዶ እዛ ጓለይ? እዚ ማይ ገዲፍዎ እዩ" በልዋ። ልዋም ክጸፈላ ድያ ተሃዊኻ ወላስ ነብሳ እዩ ነጊርዋ? "ሕራይ ንዑናይ" ኢላ መሪሓቶም ንገዝኦም ኣምርሐት። ውሑድ ስጉምቲ ምስ ሰጎመት ድማ ንህድሞኦም ኣብ ክልተ ተመቒሉ ኣማዕድያ ረኣየቶ። ብስንባደ ክትኣምን ኣይከኣለትን። ኣብ ዘላቶ ጠጠው ኢላ የዒንታ ሓስያን የጸልላኣ ከይህልዋ ኢላ ደጋጊማ እንተሓሰየተን፣ እቲ ትርእዮ ዘላ ነገር ግን ሓሶት ዘይኮነ ሓቂ እዩ ነይሩ። መንፈሳ እናተረበሸ ነቦይ ወልደገርግስ፣ "ኣቦ፣ ኣቦይ ረኣይዎ፣ ህድሞና ፈሪሱ" ኢላ ብዘይ ጥርኑፍ ቃላት ነጊራቶም፣ ደሃይ ኣዲኣ ትዕበ ንኽትገብር ብጉያ ናብቲ ህድሞ ጎየየት። ኣቦይ ወልደገርግስ ድማ ብምርኩሶም እናተደገፉ ናይ ዘለዎም ፍጥነት እናወሰኹ ናብቲ ህድሞ ጎየዩ። ልዋም ማዕጾ ደንበኦም ከፊታ ንውሽጢ እቲ ህድሞ ኣተወት። ነብሳ ፍርሕን ራዕድን ዓሲልዋ፣ "ኣደይ! ኣደይ! ኣተደይ!" ጥራይ እያ ትብል ነይራ። ከምዚ ኢላ ነደኣ እንዳጸውዐት ከላ ኣቦይ ወልደገርግስ ደርገፍገፍ እናበሉ ደድሕሪኣ ናብቲ ህድሞ ህርግ ኢሎም ኣተዉ። ነቲ ዘጋጠመ ሓደጋ ምስ ረኣዩ ብስንባደ፣ "በስመ ኣብ ወመንፈስ ቅዱስ" በሉ። ልዋም ትዛረቦ ጠፊእዋ። ኣዲኣ ኣበይ ኮይና እያ ኣብየት ክትብላ ትጽበ ነይራ ኣይትፈልጥን እያ። ስቕ ኢላ፣ "ኣደይ! ኣደይ!" ጥራይ እያ ትብል ነይራ። የዒንቲ ኣቦይ ወልደገርግስ ኣብቲ ዝፈረሰ የዕኑዲ ተተኺሉ እንዳጠመታ ከለዋ፣ ናብ ልዋም ምልስ ኣቢሎም፣ "ኣበይ ድያ ነይራ?" ኢሎም ሓተትዋ። ልዋም መላእ ኣካላታ ፈርፈር እናበለ፣ "ኣብዚ ክሽነ መጎጎ እንዳ ኣጎደት እየ ገዲፈያ" ምስ በለቶም፣ ነብሶም ብሓንሳብ ቀዘዝ በሎም። ቃላቶም ክምጠጥ ወታእታእ ክብሉ ጀመሩ። "እሞ ኣብኡ ከላ ከይወጸ ተርኪብዋ ኣሎ" ክብልዋን ልዋም ነቲ ህድሞ፣ "ንገረኒ ኣደይ፣ ኣበይ ኣላ? ጸቒጥካያ ዲኻ?" ዘስምዕ ብኣውያት ነዚ መሬት ክትጨዳ ቁሩብ እዩ ተሪፍዋ። እቶም ዓዲ ነቲ ኣውያት ሰሚዖም፣ "እዘን ገዛ እንታይ ወሪድወን ንግሆ ንግሆ ኣውያት?" ኢሎም ነንነብሶም እናሓተቱ ኣብቲ ደንበ ተኣከቡ። ዓበይቶም ናእሽቶም ነቦይ ወልደገርግሽ፣ "እንታይ ኣጋጢሙ ደኣ? እንታይ ረኺብዋ? እንታይ ረኺብዎ እዚ ህድሞ?" ኢሎም ምስ ሓተትዎም፣ ኣቦይ ወልደገርግስ፣ "እንታይ ፈሊጥና? ንሕና ምስዛ ቆልዓ ኣብ ገዛና ኢና ጸኒሕና። ማይ ጸፊፍ ኢልና እንተመጻና ፈሪሱ ጸኒሕና" ምስ በልዎም፣ ኣቦይ ቦኽረጽዮን፣ "እሞ ካልእ ዝተማልእዎ ነገር ኣሎ ድዩ?" ኢሎም ደጋጊሞም ሓተትዎ። ኣቦይ ወልደገርግስ ርግጸኛ ድዮም ኣይኮኑን ከይፈለጡ ኢዶም እንዳሰደዱ፣ "ትዕበ ኣዲኣ ኣብ ትሕቲኡ እያ ተጸቒጣ ዘላ" በልዎም። ነዚ ምስ ሰምዑ ኩሎም እቶም ዓዲ ሰብኡቶምን መናእሰያቶምን ከካብ ገዛኦም ኣፍራዛን ባዴላን ኣምጺኦም ነቲ ሓመድ እናጓሓፉ ነቲ ቆልቋልን የዕንድን እንዳተሰከሙ ከልዕልዎ ምስ ጀመሩ፣ ልዋም ተእውያ ዘላ በዓል ትርሓስ ኣዳና ድማ ይሕዝኣን የጸናንዓን። ልዋም ግን ብቐሊሉ ትጸናናዕ ኣይትመስልን እያ። ኡይ ጥራይ እያ ትብል ነይራ። እተን ዓበይቲ ኣንስቲ፣ "ኣጆኺ እዛ ጓለይ፣ ይብላኣ ነይረን። እዝኒ ልዋም ነዚ ዝሰምዕ እዝኒ ኣይነበረን። እቶም መናእሰያት ህይወት ኣድሕን ኮይንዎም ብገጾም ረሃጽ ኮረር ኮረር እናበለ ይሰርሑን ይጓየዩን እዮም ነይሮም። ሓደ ካብኣቶም ሓንቲ ቆልቋል ዓባይ ረዛን ተቓሊሱ ሓፍ ምስ ኣበላ ኣደይ ትዕበ ኣብ ትሕቲ እቲ ቆልቋል ተጸቒጠን ጸንሐኦም። ብስንባደ ደሙ ጠጠው በሎ። ንኹሎም ነቶም ዝሰርሑ ዝነበሩ "ንዑ በዚ!" ኢሉ ኣኪቡ ኣርኣዮም። ነንሕድሕዶም ድማ ተማኸሩ። ንልዋም እናጠመቱ "እታ ቆልዓ ከይትርእየና እለይዋ ካብዚ ከባቢ" ኢሎም ክዛረቡ እዝኒ ልዋም ኣብዚኣ ክበጽሕ ተኸፊቱ ቀጥታ ሰሚዓቶም። ንኹለን ነተን ሒዘንኣ ዝነበራ ኣንስትን ትርሓስን ፈንጺጋተን ናብኦም ጎየየት። ዓንዶም ስርሑ ውዒሉ ምስ ኣቶ ተኽለ ዓሙ ብዛዕባ እቲ ኣትክልቲ ከመይ ይኸይድ ኣሎ እናተዘራረቡ ከለዉ ጓሉ መጺኣ "ማይ ዶ ክህበኩም?" ኢላ ሓተተቶም። ተኽለ ርእሱ እናነቕነቐ "ሕራይ ኣምጽልና እዛ ጓለይ" ኢሉ ሰደዳ። ኬማ ጓል ተኽለ ማይ ሒዛ ንኽልቲኦም ዝኸውን ብርጭቆ ኣምጺኣ ነቦኣ ንቕድም ቀዲሓትሉ። ተመሊሳ ድማ ንዓንዶም እናቐድሐትሉ ኢዳ ማይ ይቐድሕ የዒንታ ድማ ኣብ ገጽ ዓንዶም ተተኺለን ነቐጻ። ኣቶ ተኽለ ነዚ ተዓዚቡ ብኬማ ጓል እናተገረመ "ኬማ" ኢሉ ካብቲ ተዋሒጣቶ ዝነበረት ስምዒት ኣባራበራ። ኬማ "ኣቤት ባባ" ኢላ ሰንበደት። "እንታይ ኢኺ ትኾኒ ዘለኺ? ኪዲ እስኪ ገዛኺ፣ ኪዲ ገዛኺ እተዊ" ኢሉ ንገዛኣ ክትከይድ ሓበራ። ኬማ ሕራይ ኢላ ንገዛኣ ጎያ ከደት። ኣቶ ተኽለ ክልተ ኢዱ ኣብ ጅቡኡ የእትዩ "ዓንዶም ወደይ፣ ኬማ ጓለይ ዓይኒ ኣንቢራትልካ ኣላ። ጥንቅቕ በለላ፣ ምኽንያቱ ልቢ ጓል ኣብ ቀረባ እዩ፣ ገጽ ኣይትሃባ" ኢሉ ክጥንቀቐላ ከም ዘለዎ ነገርዎ። ዓንዶም "ኣነ ዘየስተውዓልኩላ ከመይ ገይሩ ከስተውዕለላ ክኢሉ?" እንዳበለ ንነብሱ ድሕሪ ምሕታት ሕራይ በሎም። ኣቶ ተኽለ "በቃ በል ኣይትሕመቕ ዝወደይ" ኢሉ ንገዝኡ ኣተወ። ዓንዶም ዝፈደሰሉ ሰዓት ኣኺሉ ክዳኑ ቀያይሩ ንገዝኡ ተበገሰ። ቻው ብሩኽ ምሸት ኢሉ ተፋንይዎም ድማ ካብቲ ኸንሸሎ ወጺኡ ጽርግያ ሒዙ ንገዝኡ ኣምርሐ። ነቲ ጽርግያ ወዲኡ ኣንጎሎ ናይ ገዝኦም ምስ ተዓጽፈ ሓደ ዘይተጸበዮን ዘይሓሰቦን ርእዩ "ውይ ኣታ ሃፍቶም ዲኻ?" ኢሉ ሓንቲ ሕቶ ብስንባደ ምስ ሓተቶ ሃፍቶም እውን ሰንቢዱ ክልተ ኢዱ ኣብ ርእሱ ኣቐሚጡ "እዋይ ዓንዶም ሓወይ ኣለኻ ብህይወት? ኣነ ኣይኣምንን እየ። ኣታ ዓንዶም ሓወይ እንታይ ደኣ በቃ ከምኡ ድያ ትግበር?" ኢሉ ዝኸስስ ዘሎ ክመስል ሕቶ ኣቕረበሉ። ዓንዶም ብምግራም ዝኣክል ርእሱ የማን ጸጋም እናነቕነቐ "ኣታ ሃፍቶም ሓወይ ንዓሞ ሰላም በለኒ ንቕድም" ኢሉ ጽቡቕ ሰላምታ ድሕሪ ምልውዋጥ ሃፍቶም ገጹ ፍሽኽታ የዕሲሉ "እንድዒ ዓንዶም ሓወይ ክረኽበካ እየ ዝብል ሓሳብ ዘይጸንሐኒ ይመስለኒ፣ ብጣዕሚ እየ ተገሪመ ዘለኹ" ምስ በሎ ዓንዶም ትቕብል ኣቢሉ "ይገርመካ እዩ፣ ኣነስ ከማኻ እንድየ ኮይነ ዘለኹ፣ ክንራኸብ ኢና ዝብል ሓሳብ ኣብ ርእሰይ ኣይነበረን። ብገርህና ዝተላለናዮ ከም የሕዋት ኮይና እተን ውሑዳት ኣዋርሕ ብሓንሳብ ሓሊፍናየን፣ ሕጂ ድማ ተራኺብና። ትፈልጥ ዲኻ ሃብቶም ሓወይ፣ ንሰብ ብጽቡቕ ምልላይ ጽቡቕ እዩ። ኩሉ ግዜ ሰብ ኣበይ ይረኽቦ ይበሃልን እዩ። ሳላ ዝተላለና ከም የዕሩኽ ከም የሕዋት ኮይና ሓሊፍናዮ እቲ ጽንኩር ግዜ። ገሪምኒ ዘሎ፣ ገሪምኒ ዘሎ ግን ብኸመይ ደኣ መጺኻ? ታዕሊም ተወዲኡ ጥራይ ከይትብለኒ" በሎ ሃፍቶም ሕጂ እውን እንዳሰሓቐ። "እዋይ ዓንዶም ሓወይ እንታይ ክውዳእ ደኣ? ግዘ እንተሊካ ኮፍ ኢልና ምዕለልናላ" በሎ ዓንዶም። ንገዛ ክኸይድ ተሃዊኹ እዩ ነይሩ። ዕድመ ናይ ሃፍቶም ግን ክረግጾ ኣይደለየን። "ንገዛ እንድየ ሓሲበ፣ ግን ከኣ ክነዕልል ደልየ ኣለኹ። ጽናሕ እሞ ነዛ ሓፍተይ ክድውለላ" ምስ በሎ ሃፍቶም ተገረመ። እቲ ኣብ ቤት ማእሰርቲ ከለዉ "ኣነ ሓደ ንውልቀየ፣ ሓው የብለይን፣ ሓፍቲ የብለይን፣ ኣቦይን ኣደን እውን ምዉታት እዮም" ኢሉ ከም ዘዕለሎ ኣይረስዖን። "እንዋእ ሓፍቲ ደኣ ኣላትካ ድያ?" ኢሉ ሓተቶ። ዓንዶም ቴሌፎን ካብ ጅብኡ ኣውጺኡ ናብ ሰሊና እናደወለ "ደሓን ኮፍ ምስ በልና ከዕልለካ እየ። እቲ ነቲ ሰብ ዘይብሉ እግዚኣብሄር ኣለዎ ዝብል ቃል ኣብ ነብሰይ እንድየ ተረኺበዮ" እንዳበሎ ሰሊና ትቕብል ኣቢላ "ሄሎ" በለቶ። "ሰላ ሓፍተይ ከመይ ውዒልኪ? ስራሕ ከመይ ውዒሉ?" በላ ሰሊና ቀዲማቶ ንገዛ ኣትያ ክመጽእ ክትጽበዮ ጸኒሓ ንደራሮም ዝኸውን ጸብሒ ክትሰርሕ ኢላ ሽጉርቲ እናቐርደደት እያ ትዛረብ ነይራ። ኣምላኽ ይመስገን ዓንዶመይ፣ ኣበይ ዳ በጺሕካ? ትመጽእ ዶ ኣለኻ? ኢላ ሓተተቶ። ዓንዶም ትጽበዮ ምህላዋ ተረዲኡ፣ እወ ሰሊተይ፣ ኣጋጣሚ እንዳመጻኹ እንድየ ኣብ ኣፍዓበት ምሳይ ዝነበረ ሓደ ሓወይ ረኺበስ ንእሽቶ ዕላል ሒዘ። እሞ ከይድንጉየኪ ተደረሪ፣ ኣነ ኸኣ ኣማስያ ክመጽእ እየ፣ ምስ በላ ሰሊና፣ በቃ ዓንዶም ሓወይ፣ ጥንቅቕ በል ኢኻ፣ ኢላ ቴለፎና ዓጽያ ውራይ ጸብሓ ገበረት። ዓንዶም ንሃፍቶም ሒዝዎ ናብ ሓደ ባር ከይዱ፣ ሓሓዲኦም ቢራ ኣውሪዶም ዕላሎም ጀመሩ። ዓንዶም ንሃፍቶም ብኸመይ ከም ዝመጸ፣ ብድሕሪኡ ጉዳይ ታዕሊም ከመይ ከም ዝነበረን ንኽፈልጥ ከምዚ ክብል ሓተቶ። ብድሕረይ ደኣ ከመይ ነይሩ ታዕሊም? ብኸመይከ ክትመጽእ ክኢልካ? ኢሉ ክልተ ሕቶ ሓተቶ። ሃብቶም ነታ ዝተኣዘዘትሉ ቢራ ጎርዳዕ ኣቢሉ እንዳውረዳ፣ ታዕሊም ኣይተወድአን ዘሎ፣ ኣነ ሃዲመ እየ መጽየ። ብድሕረኻ ኣይጠዓመናን ዓንዶም ዓርከይ። ትፈልጥ ዲኻ? ምፍጣረይ እኳ እየ ጸሊኤ። ንስኻ ምስ ከድካ ደድሕረኻ ታዕሊም ኣጀሚሮምና። ታዕሊም እናተዓለምና ከለና በቲ ጸሓይ ትጻወተልና፣ በቲ ጥምየት ሞይትና መሰናግለና ተቐልቂሉ። ምስኡ ድማ ውጽኣት ትበሃል ሕማም ኣላ፣ መዓናጡና ትስሕበና። ኩሉ በቃ ተሓዋዊስና፣ ልብና ዕውልውል ይብለና፣ ነብስና እውን ሰልሃውላው ይብለና። ንሱ ከይኣኽለና ኣብ ርእሲ ጥምየትና ፊስካ እናወቕዑ ብረሃጽ ክዳውንትና ክሳብ ጥልቂ ይዕሉምና። መወዳእታኡ ኩላና እቶም ኣብ ሓንቲ ሓይሊ ዝነበርና መሪርና ተኣኪብና ክንሃድም ወሲንና። ንሕና መናእሰያት ሓደ ኣይኮናን ባህርያትና። ኣብ መንጎና ማሕዮታት ሓሰውቲ ጸኒሖምና። ነቲ ዘረባ ትኽ ኢሎም ኣብቶም ኣባላት ኣብጺሖሞ። ካብኡ ተወዲብኩም ክትሃድሙ ሓሲብኩም ኢሎም ዝገበሩና ክነግረካ ኣይክእልን እየ። እቶም ሰባት ብውሕዱ 46 ሰባት ኢና ንኸውን። ኣብ ጸሓይ ሰጢሖም ልብና ኣጥፊኦምልና። ብኡ ከይሓለፈልና ንኹልና ብፌሮ ኣሲሮም መኪና ጽዒኖም ንናቕፋ እንዳቦይ ርጉም ዝበሃል እስር ቤት የእትዮምና። እንድዒ በጃኻ፣ ኣብኡ ዘሎ ጭካነ እውን ኣስካሕክሕ እዩ ዘብለካ። ኣነ ንባዕለይሲ ብጭንቀትን ምረትን ዝኣክል እምበርዶኸ ኣነስ ወዲ ዘይጋየ ክሳብ ዝብል እየ ኮይነ። ኣብ ናቕፋ ዘሎ ዛሕልን ኣሳሒታን ቁርን ፍሉይ እንድዩ። ክንሸይን ኢሎም ንግሆ ከውጽኡና ከለዉ የእጋርናን የእዳውናን ብኣሳሒታ ዝኣክል ካብ ስራሕ ወጻኢ ዝኸውን። ብእውነት ሕጂ ከም ሕክያ ከም ዛንታ ኮይንካ ክትዕለሉ ቀሊል እዩ። ኣብ ባይታ ኮይንካ ክትርእዮ ግን እንድዒ። ኣነ ሰኪሐ እየ። በቲ ኣሳሒታ ቆርበትና እናተወቕዐ ዘይጠቅም ከክልተ ባኒ ምስ ውዑይ ሻሂ ኣቑሪሶም ከኣ ኣብቲ ኣንደር ጉድጓድ ይደርብዩና። እቲ ኣንደር እንተትርእዮኸ ምተገረምካ። ብእውነት ንሱን እቲ ዓይንኻ ዘንቁረካ ዘይትርእየሉ ጸልማትን ገሃነም እሳት ኣይረኣናያን እምበር፣ በቲ ዝበሉናስ ኣነ ገሃነም እሳት ኣቦይ እዝጊ ከይወሰደኒ ኣብ ምድሪ ርእየ እየ። ንዓኻ ነዚ ኩሉ ዘይምርኣይካ ቁም ነገር እመብርሃን ይብለካ ኣለኹ። ኣምላኽ ብጣዕሚ እዩ ዝፈትወካ ኢሉ ብስምዒት ዘለዎ ቃላት ዘርዚሩ ምስ ነገሮ፣ ዓንዶም ኣብ ገለ ጦብላሕታ ዘለዎ ስምዒት ኣትዩ፣ ማዕረ ክንድዚ ሕማቕ ኢሉ ንነብሱ እናሓተታ፣ እተን መኻይድትኻ ዝነበራ ኣዋልድከ ኣበይ ኣለዋ? ኢሉ ሓተቶ። ሃብቶም ካብታ ተዓሊም ኢሎም ዘጀምርዎም ርእይወን ከም ዘይፈልጥ፣ ወላ ክትርእየን ኢልካ እንተሓቲትካዮም ከም ዘየፍቅዱልካ ግን ይዕለማ ከም ዘለዋ ነጊርዎ ናብ ካልእ ዕላሎም ሰገሩ። እተን ሓሓደኦም ዝኣዘዝወን ቢራ ወዲኦመን፣ ካልኣይ ኣዚዞም ንዐን እውን ወዲኦም፣ ሳልሳይ ኣዚዞም እናሰተዩ ከለዉ ክልቲኦም ክራሰኑ ጀመሩ። ዓንዶም ንቢራ እናሓለፍካ ሓደ ክልተ ጓዕ ኣቢሉ ክሰቲ እምበር፣ ከም መንእሰይ መጠን ኮፍ ኢልካ ብመደብ ክሰቲ ኢሉ ሓሲቡ ኣይፈልጥን እዩ። እታ ምሸት እቲኣ ግን ንገዝኡ ዝምለስ ኣይመስልን እዩ። ዓው ዓው ክብል ዝረኣየቶ ወይተር ነቲ ምስሉ ንድሕሪት ተመሊሳ ክትዝክሮ እንተፈተነት ዘኪራቶ። ኩሉ እቲ ኣብ እንዳ ኣቶ ግርማይ ዝዝረበሉ ዘረባ ልክዕ ንሱ ብምዃኑ ኣረጋጊጻ፣ ቴለፎን ካብ ካሳ መቐመጢ ገንዘብ ኣውጺኣ፣ ቁጽሪ ቴለፎን ራሄል ኣብ ሞባይል ኣቐሚጣ ናብ ራሄል ደወለት። ራሄል ከብዳ ንቕድሚት ተወጢጡ ብጽሕቲ ወርሒ ኮይና ኣብ ሳሎን ኮፍ ኢላ ቴሌቪዥን እናረኣየት ቴለፎና ቻርጅ እንዳመልአት ከላ ድምጺ ገበረት። ካብቲ ሳሎን ተሲኣ ገፈፍ እናበለት ነታ ቴለፎን ኣልዒላ መን ይድውለላ ከም ዘሎ ረኣየት። ደወል ናይ ቀረባ ትፈልጣ መተዓቢታን ጎረቤታን ኮይና ምስ ጸንሐት፣ ተቐቢላ፣ "ሄለው ዶላ ሓፍተይ" በለታ። ጎረበታን መተዓቢታን ደሊና፣ "ሰላም ራሄል፣ ከመይ ኣምሲኺ? ሰላም ድዩ?" ኢላ ድሕሪ ሰላምታ ዝኾነ መልሲ ከይተጸበየት፣ "ራኪተይ፣ እቲ ኣብ ገዛኹም ዝሰርሕ ዝነበረ ወዲ መን እዩ እሞ ሽሙ?" ኢላ ንራሄል ሓተተታ። ራሄል እንታይ እያ ክትብለኒ ደልያ ኢላ ሽሙ ከይነገረታ፣ "እሂ ደኣ፣ ደሓን ዲኺ?" ኢላ ንሕቶ ብሕቶ መለሰትላ። ደሊና ከይሰምዕዋ ፈሪሓ ንዓይኒ ምድሪ እናኸደደት፣ "ደሓን እየ ራኪተይ፣ ግን እቲ ወዲ ኣብዚ ስራሕና ኣሎ" ኢላ ምስ ነገረታ ራሄል ኣይኣመነትን። "ዋእ ደሉ፣ ዓንዶም ኣብ ኣስመራ ክህሉ ኣይክእልን እዩ። ተጋጊኺ፣ ካልእ ወዲ ከይከውን፣ ጽቡቕ ጌርኪ ርኣዮ" ኢላ ከም ዘይኣመነታ ነገረታ። ደሊና ርግጸኛ ከም ዝኾነት፣ "ራኪ ሓብተይ፣ ናይ ብሓቂ እየ፣ ንሱ እዩ። መልክዑ ጽቡቕ ገይረ እየ ዝዝክሮ። ከይትግረሚ፣ ሰኺሩ እዩ ዘሎ" ኢላ ትሪራ ምስ ተዛረበታ ራሄል ክትኣምን ጀሚራ። "ሕራይ ዶላ ሓንሳብ እስከ" ኢላ ቴሌፎና ዓጽያ ነዲኣ ረዛን ካብ ክሽነ "ማማ! ማማ!" ኢላ ጸወታ። ወይዘሮ ረዛን ኣብ ክሽነ ኮይና "ኣቤት!" ኢላ ናብ ሳሎን መጺኣ፣ "እሂ ራሄል ጓለይ" ምስ በለታ፣ ራሄል ክልተ ኢዳ ንሕቖኣ እናደገፈት፣ "ደሊና ደዊላትለይ ጸኒሓ" ምስ በለታ፣ ወይዘሮ ረዛን ወጃብ ብጃማ መሊሳ ኣብቲ ማዕጾ ጠጠው ኢላ፣ "እሞ እንታይ ድያ ኢላትኪ?" ኢላ ሓተተታ። ራሄል ከምዛ ዝተቐንዘወት ገጻ እናኣሳሰረት፣ "እንድዒ እንታይ ፈሊጠ? እቲ ኣብ ገዛኹም ዝሰርሕ ዝነበረስ ኣብዚ ስራሕና ይሰቲ ኣሎ ኢላትኒ።" ወይዘሮ ረዛን ሰንቢዳ፣ "ዓንዶም? ዓንዶምስ ኣብዚ ኣሎ? እዋይ ግዳም! ቶሎ በሊ ቀልጥፊ፣ ነቦኺ ደውልሉ፣ ኣብታ ዘለዋ ከይዱ ይርከቦ" በለታ። ራሄል ሕራይ ኢላ ብቕልጡፍ ናብ ኣቦኣ ግርማይ ደወለት። ኩሉ እቲ ደሊና ዝበለታ ድማ ነገረቶ። ኣቶ ግርማይ ነዚ ምስ ሰምዐ ልክዕ ከምቲ ረዛን ሰበይቱ ዝሰንበደቶ እዩ ሰንቢዱ። ዓንዶም ኣብ ኣስመራ ክጸንሕ እዩ ዝብል ግምት ስለ ዘይነበሮ፣ ንኽልቲኦም ሰብኣይን ሰበይትን ክኣምንዎ እዩ ጸጊምዎም። ኣቶ ግርማይ ኣብ ስራሕ ኣምስዩ ክዳኑ ቀያየረ፣ ምስ ሓርጩ ናብቲ ዝበለቶ እንዳ ባር ተበገሰ። ልዋም ንኹሎም ነቶም ከቢቦም ዝርእይዋ ዝነበሩ ጥሒሳ፣ ሬሳ ድያ ትዕበ ኣብ መሬት ተዘርጊሓ ብዓይና ረኣየታ። እቶም መናእሰያት ክሕዝዋ እንተፈተኑ፣ ልዋም እቲ ጓሂ ድዩ ከምኡ ገይሩ ሓይሊ ዝህባ ነይሩ ዘይርድእካ፣ ንኹሎም ሓይላቶም ነቲ ሬሳ ኣዲኣ ሓቒፋ ምፍላይ ኣበየቶም። ንሳቶም ክስሕብዋ፣ ልዋም ድማ ግደፉኒ ክትብል ተረባረብ ኮይኑ፣ ብኽንደይ ቃልሲ ካብቲ ሬሳ ፈልዮም ኮፍ ኣበልዋ። ልዋም ኡይ እናበለት ነዲኣ ትበኽይ ኣላ። ነደይ ትዕበ ካብቲ መሬት ኣልዒሎም ኣብ እንዳ ጎረበት ገዛ የእትዮም ዓለባ ከደንወን። ልዋም ድማ ኣብቲ ኣፍ ደገ ተኾርምያ፣ "ኣደይ መዓረይ፣ ምስ መን ደኣ ገዲፍክኒ? በቃ ኣኺሉኪ ድዩ ጨኪንክለይ? ዝኽንትምና ናይ ኣቦይ ከይኣኽለንስ ንስኺ ኸኣ ኣርኪብክዮ። ኣቲ ኣደየ፣ ንመን እየ ዝነግሮ? ኣደይ፣ ኣደይ፣ ኣነ ኣይክእሎን እየ፣ ኣነ ኣይክእሎን እየ። ኣደዋይ መዓረይ፣ ንዒ ኺዲ ኢልኪ ዘይሃወኽክኒ። ኣደይ፣ ብዘይ ብኣኺ ከም ዘይወግሓለይ እናፈለጥኪ በቃ ኮይኑኪ ድዩ ኣብ ጸልማት ክነብር ፈሪድክኒ?" እንዳበለት ንኹሎም ዓበይቶምን ናእሽቶምን ነቢዓ ኣንቢዓቶም። ወይዘሮ ዝናብ ሰይተቦይ ወልደገርግስ ንልዋም ከጸናንዓ ኢለን ከምቲ ተኾርምያ ኮፍ ኢላቶ ዘላ ኣብ ጎና ተኾርምየን፣ "ኣጆኺ ልዋም ጓለይ፣ ኩላህና ናብኡ ኢና። ነፍሲ ወከፍ ሰብ ጸጽሑፍቶ እዩ ዘልዕል። ካብቲ እግዚኣብሄር ዝጸሓፈና ዕለት ዘምልጥ ፍጡር እውን የለን። ኣጆኺ፣ ትዕበ ድማ ብኣኣ ስለ ዝኾነት መጥፍኢታ እየን እዚ ሓደጋ ኣጋጢምወን። ስለዚ ንስኺ ምስ ዝሞታ ስለ ዘይምወት ኣብ ከብድኺ ኣይተእትውዮ። ንሕና ኸኣ ኣደታትኪ ኢና፣ እዛ ጓለይ" ኢለን ከጸናንዓ ጀመራ። ልዋም ውሽጣ፣ "ኡይ በሊ፣ ኣደኺ ወላዲትኪ ኢኺ ስኢንኪ" ኢሉ እናረበሻ ከሎ፣ ብኣፋ ግን ሕራይ በለተን። ኩለን ጎረባብቲ ዓዲ ኣውያት ተሰዲድለን፣ ቀብሪ ኣኺሉ፣ ቀባሮ ነደይ ትዕበ ጉድጓድ ፍሒሮም ክቐብርወን ምስ ጀመሩ፣ ልዋም፣ "ኣይፍለይን እየ ካብ ኣደይ፣ ኣብቲ ጉድጓድ ምሳኣ ቅበሩኒ። ኣነ ብድሕሪኣ ህይወት የብለይን፣ ክህልወኒ እውን ኣይደልን እየ። ፈንዉኒ፣ ፈንዉኒ ክኣቱ እየ ኢላ ነዛ ሓመድ ንኽኸድንወን ኣበየቶም። መሬት ኣውያት ብኣውያት ተቐየረ። ኩለን እተን ቀባሮ ካብ ልበን ደንገጻላ። ብውሽጠን ከምዚ ክብላ ኣፈን ከፈታ። ኤህ፣ እዋይ ጓለይ፣ ምኽኣል ደኣ ኣብይዋ እንዳበላ ማዕረ ማዕሪኣ ብየዒንተን ንብዓት ከዓዋ። ዓንዶም የዒንቱ ቀይሑ መሲሉ ነታ ወይተር ኣምጽእልና ጥራይ እዩ ዝብል ነይሩ። ሃፍቶም ነቲ ዝዓዚቡ ዓንዶም ከም ዝሰኸረ ምስ ረኣዮ፣ "ዓንዶም ሓወይ፣ ንኺድ ዶ ይኣኽለና?" በሎ። ዓንዶም ርእሱ ጽርውርው ኢልዎ የዒንቱ እውን ሕውዝውዝ ምስ በሎ፣ "ንወስተ ጥራይ፣ ሎሚ ናይ ደስ ደስ መዓልቲ ሃፍቶም ዓርከይ፣ ንኺድ ዝብል ቃል ኣይተስምዐኒ" ኢልዎ ክሸይን ደልዩ፣ እቲ ዓይኒ ምድሪ በየን ከም ዘሎ ጠፊእዎ፣ ካብቲ ዝነበሮ ኩርሲ ደርገፍገፍ እናበለ ተሲኡ ናብ ዓይኒ ምድሪ ይኸይድ ኣለኹ ኢሉ ናብቲ ማዕጾ ናይ ደገ መውጽኢ ናይቲ ባር ምስ ከደ፣ ኣቶ ግርማይ ስጋ ከም ዝረኣየ ዝብኢ ዝረግጾ ይርእን ዝሓስቦ ይፈልጥ። ዓንዶም በዓል ደመኛ ኮይኑ እናተሰምዖ፣ ሎሚ ከምዛ ራሄል ጓለይ ዝበለትኒ ሓቂ ኮይኑ እንተረኺበዮ፣ ሓኒቐ ኣብ ብርኪ ጓለይ ከስግዶ ኣለኒ ኢሉ እናፈከረ ናብቲ እንዳ ባር ምስቲ ሓርጭ ዝመልኦ ናይ ስራሕ ኮምፕላልስዮን ህሩግ ኢሉ ኣተወ። ደሊና ንኣቶ ግርማይ ምስ ረኣየቶ ብስንባደ፣ "እውይ ባባ ግርማይ" ኢላ ጠመተቶ። ኣቶ ግርማይ ዝኾነ ቃል ከየምለቖ ነቶም ኣብቲ ባር ዝነበሩ መናእሰያት በብሓደ ብዓይኑ ኮለሎም እሞ፣ ክጥምቶ ዝረኣዮ መንእሰይ ነንሕድሕዶም፣ "ደሓን ድዩ እዚ ሰብኣይ ከምዚ ኢሉ ዝጥምተና?" ኢሎም ንሳቶም እውን ዓይኒ ዓይኒ ጠመትዎ። ኣቶ ግርማይ ናብ ደሊና ሕልፍ ኢሉ፣ "ደሊና ኣበይ ኣሎ ደኣ?" ኢሉ ምስ ሓተታ፣ ደሊና ኢዳ እንዳሰንደወት፣ "ናብዚ ዓይኒ ምድሪ ክሸይን ከይዱ ኣሎ፣ ክመጽእ እዩ" በለቶ። ኣቶ ግርማይ የዒንቱ ናብቲ ዓይኒ ምድሪ ልኢኹ ክወጽኣሉ እናተጸበየ ከሎ፣ ዓንዶም ምስቲ ሰኺርዎ ዝነበረ በየናይ ከም ዘሎ ጠፊእዎ ናብ ዓይኒ ምድሪ ይኣቱ ኣለኹ ኢሉ በቲ ካልኣይ ማዕጾ ናይቲ ባር ወጺኡ ጽርግያ ሒዙ ንቕድሚኡ ተመርቀፈ። ኣቶ ግርማይ ዓቕሉ ኣጽቢቡ ንደሊና እናጠመተ፣ ነቶም ዓማዊል ክርብሾም እየ ከይበለ ድምጹ በሪኹ፣ "ደሊና፣ ኣይወጽእን ድዩ ዝወዲ? ወላስ እቲ ዓይኒ ምድሪ ኣካሪኹሞ ኢኹም?" ዝብል ሓሪቑ እንከሎ፣ ዘይከውን ቃላት ደርብዩ፣ ካብ ኮፍ መበሊኡ ተንሲኡ ነቲ ናይ ደቂ ተባዕትዮን ደቂ ኣንስትዮን ዓይኒ ምድሪ ከፊቱ እንተፈተሾ፣ ዓንዶም ኣይጸንሖ፣ ወዲ ዓንዶም ኣይጸንሖ። ዝሓረቐ ክመስል ገጹ እናጸወገ፣ "ደሊና፣ ብዘይካዚ ካልእ ዓይኒ ምድሪ ኣለኩም ድዩ? ኣብ ክልቲኡ ፍትሸ የለን" ምስ በላ፣ ደሊና ናይ ፍርሕን ስንባደን ዝተሓወሶ ስምዒት ኣብ ገጻ እናተነበበ፣ "የብልናን" ኢላቶ። ገጻ ናብ ሃፍቶም ምልስ ኣቢላ፣ "ሓወይ፣ እቲ ካልኣይካ ናበይ ድዩ ከይዱ?" ብምባል ንሃፍቶም ሓተተቶ። ሃፍቶም እንታይ ጠፊእዎ እንዳበለ ቀው ኢሉ ክጥምቶም ጸኒሑ፣ ንዓንዶም ደልዮም ከዕገርግሩ ከም ዝጸንሑ ኣብኡ ከሎ እዩ ተረዲእዎ። "ኣሃ፣ ክሸይን" ኢሉ ክምልሰላ ኣቶ ግርማይ ጎዩ ክሓንቆን ሓደ ኮይኑ። ሃፍቶም ጓን ኮይንዎ። ንኣቶ ግርማይ ብኮምፕላስዮኑ እናሓዘ፣ "ኣታ ሰብኣይ እንታይ ትገብር ኣለኻ? ፈንወኒ፣ ፈንወኒ ኣታ ሰብኣይ" ኢሉ ቁሩብ ደቓይቕ ምስ ተቓለሶ፣ ኣቶ ግርማይ፣ "ናበይ እዩ ከይዱ? ናበይ እዩ ከይዱ እቲ ካልኣይካ? እንተዘይነጊርካኒ ንዓኸ እንዳ ሕጊ ወሲደ ዘንጠልጥለካ" ኢሉ ሓኒቑ ምፍናው ምስ ኣበየ፣ ሃፍቶም ምስቲ ሰኺርዎ ዝነበረ እንታይ ይገብር ኣሎ ምሉእ ብምሉእ ኣይርድኡን እዩ ነይሩ። እቶም ተኣኪቦም ዝሰትዩ ዝነበሩ መናእሰያት ደሊናን ድማ ክዓርቅዎም ኢሎም፣ "ግደፍ! ግደፍ!" እናበሉ ዕግግ ምስ በልዎም፣ ሃፍቶም ካብቲ ክሰትይዎ ዘምሰዩ ጥርሙስ ናይ ቢራ ኣልዒሉ ንኣቶ ግርማይ ኣብ ርእሱ ጨዲዱ ሓደጎ። ኣቶ ግርማይ ርእሱ ምስ ተሃርመ ጽርውርው ኢልዎ ኣብቲ ስሚንቶ ዛዕ ኢሉ ወደቐ። ደሊና ዓቕሚ ከም ዘይብላ እንዳፈለጠት ኣብ ማእከሎም ክትኣቱ ኢላ ምስ ተጓነጸት፣ ሓደ ከይተረድኦ ደፊኡ ምስ ገደፋ ንድሕሪት ገጻ እያ ወዲቓ። ነዚ ምስ ተዓዘበ ሃብቶም ብስንባደ እቲ ስኽራን ዝነበረ ናብ ፍርሒ ተቐየረ። እቶም መናእሰያት እውን ሰንቢዶም፣ ፍርቆም ንኣቶ ግርማይ፣ ፍርቆም ድማ ንደሊና ሓፍ ኣቢሎም እናተስእዎ እንከለዉ፣ ሃብቶም ሞባይል ናይ ዓንዶም ካብ ጣውላ ኣልዒሉ ካብቲ ባር ሃዲሙ ብፍጥነት ተሰወረ። ዓንዶም ናበይ ይኸይድ ኣሎ ዘይፈልጥ ስቕ ኢሉ ንቕድሚት እናተጓዓዘ ኣብ ሓደ ጸግዒ መንደቕ ተጸጊዑ ተወጢሩ ዝነበረ ሽንቲ ማይ ደፊኡ ክምለስ እንተደለየ ሰንከልከል እናበለ ወዲቑ ምትንሳእ ሰኣነ። ኣብቲ ዝወደቖ ጸግዒ ተጸጊዑ ደቂሱ ድማ ንቕጽ በለ። ዛሕሊ ወጋሕታ ሃሪሙ ሃሪሙ ስኽራኑ ብሓንሳብ ብንን ምስ በለሉ ኣበይ ከም ዘሎ ተረዲእዎ። ወጋሕታ የዕዋፍ እቲ ንኽትሰምዖ ጥዑም ድምጸን ከድምጻ ምስ ጀመራ፣ ካብቲ ደቂስዎ ዝሓደረ ጸግዒ መንደቕ ተሲኡ ሰብ ከይተስአ ሰላሕ ኢሉ ናብ ቤቱ ኸደ። ልዋም ቀብሪ ኣዲኣ ሓሊፉ ድሕሪ ሳልስቲ ምስ ኮነ፣ ኣብ ኣስመራ ትቕመጥ ኣሞኣ መጺኣ ብዛዕባ ዓሱርን ተስካርን ክዘራረባ ጀመራ እሞ፣ ኣቦይ ወልደገርግስ ኣብ መንጎአን ኣትዮም ዘምጽእዎ ሓሳብ ምስ ኣስካሉ ኣሞኣ ንልዋም ከምዚ ክብል ተዛረቡ። ኣነስ ምስዛ ተስካር ኣልግብ ኣቢልና ናይዛ ቆልዓ ምስ ዘርእሰናይ ወደይ እንተመርዓናያ እንታይ ይመስለኪ? ምስ ኣዲኣ ትዕበ ቅድሚ ሞታ ብዛዕባኦም ክንዘራረብ ተቋጺርና ከለና እዩ እዚ ሓደጋ ኣጋጢሙ ኢሎም ንኣስካል ኣብ ቅድሚ ልዋም ነገርዋ እሞ፣ ኣስካል ድማ ንልዋም እናጠመተት፣ "እሂ ልዋም ጓለይ፣ ሓቆም ድዮም?" ኢላ ምስ ሓተተታ ልዋም፣ ስዱይ እስክታውሎ ኣውሎ ስዱይ። ክዕጠቐልኪ ኢለ ታራፊት መሲሉኒ ሓናኺት ንሓፊት ከየሕለፍክን ነፊኺ ብመንፊት ንመን ደኣ እዩ እቲ እዚ ኩሉ ግርፊት? ወለዶኛ እክብክብ ምስ በለ ጽባሕ መርዓ ሶን እንድዩ ሓኸለ ኣቤት ውራይ ስብሕቲ ላም ጥራይ ዘይምምካራ ናባላሽ ጽራይ ክንዲ ዕልል ገኒኑ ሕሜታ ጽባሕ ንግሆ ንርኢ ሳልስታ ኣታ እንታይ ከበሉ እንዳባ ሳልስታ ንርኢ ሳልስታ እንታይ ክኽብሉ። ኣብቲ ጸላም ሃሰው ኢለ ዝጻብኣኪ ክደሊ ክንደይ ተሓናኹለ ተጻይኪ ከለሊ መስለኒ ውሽጢ ክሎ ጻዕዳኺ በላሊ መስለኒ ውሽጢ ክሎ ጻዕዳኺ በላሊ። መስለኒ ውሽጢ ክሎ ጻዕዳኺ በላሊ። መቕርብ ኣይሓዘትን ዝኾናላ ጽርኣት ሻምኖ ዝብላላ መሶብ ተሰኪመን ሻምኖ ዝብላላ ጽራይ ዝሓትማላ ደፊአን ሓተላ። ምሂር ክትመርዓት በቒእኪ እምብዛ ውራይ ክትሓምዩ ከሊእክዮ ላዛ ተዋረድና ኢሎም ሰብ ገዛ ተዋረድና ኢሎም ኮርዮም ሰብ ገዛ። ብኸበሮ ዓርኪ ጓይላ ምስ ዓመረ ምስቲ ጎበዝ ማይ ቤት ዓንዲ ዳስ ዘትረረ መርዓት ኩሒል ኢሉ እምነታ ዘሕደረ እንታይ ፈደየቶ መዓር ሂብካ ዕረ መርዓት ኩሒል ኢሉ እምነታ ዘሕደረ እንታይ ፈደየቶ መዓር ሂብካ ዕረ እስክታ ኣውሎ ኣውሎ ሰዶይ እስክታ ኣውሎ ኣውሎ ሰዶይ እስክታ ኣውሎ ኣውሎ ሰዶይ እስክታ ኣውሎ ኣውሎ ሰዶይ። ክዕጠቐልኪ ኢለ ታራፊት መሲሉኒ ሓናኺት ንሓፊት ከየሕለፍክን ነፊኺ ብመንፊት ንመን ደኣ እዩ እቲ እዚ ኩሉ ግርፊት? ወለዶኛ እክብክብ ምስ በለ ጽባሕ መርዓ ሶን እንድዩ ሓኸለ ኣቤት ውራይ ስብሕቲ ላም ጥራይ ዘይምምካራ ነባላሽ ጽራይ ክንዲ ዕልል ገኒኑ ሕሜታ ጽባሕ ንጎ ንርኢ ሳልስታ። ኣታ እንታይ ከበሉ እንዳባ ብሳልስታ ንርኢ ብሳልስታ እንታይ ከበሉ ኣታ እንታይ ከበሉ ቶም እንዳባ ብሳልስታ ንርኢ ብሳልስታ እንታይ ክኽብሉ።